سلام كورات بيتس أدي ميديا بعينه تفليل ولا سربرايز نبيتسوخم تقور تريدو بتليكا نمرعات عركخن كتكون تخيل حفتخن كتكون تخيل محزخن كتكون تخيل سويت حاوكن كتكون تخيل بتشا نمرعات سربرايز كتقورها تريليادو نافت أري زات بسلامة ود أبيلو ياو لفت الدرنايو لفت حقوس حواتنا دست حواتنا يحاوسنا كبيد بمجمريا مو استي زوم نمرتات زي رأيو مو نمرعات سربرايز كتقرا دليا بس لك قصر زي دويل خن كترخبانا تخيل اخن مالتي ያው ኣብ መጀመርያ ለሎ ስፈ ታይታየካትት ጎፍላ መሰወርቂ ኣገልግል ጊዋዎ ብቻ ብዙሓት ነገራት ይለካትና እሱ ትባት ደልያ ተሃሊኽን ብስልክላ ደወልኽን ልዕለትኽን ዝልኽን ኣትሕዛና ኢኽን ኩራት ቤተሰብ ብኻልኣይ ደረጃ ድማ ኮንፈርት ብዓይነቶም ብዋግኦም ብጣዕሚ ዝተፈላለዩ እዮምና ኮንፈርት ተደሊኽን ንወለድኽን ድማ ልመረጽክኖ ዓይነት ጥልፊ ለደዋኽን ክኾን ይኽእል ሓፍትነኽን ክኾን ይኽእል ዓርክኽን ክኾን ይኽእል ኮታስ ንብዙሕ ነገር ንብዙሕ ምስጋና ትገልጸሉ ሰብ ብዙሕ ይመቸስ በብቐረቡ ዝቐርቦ ሰብ እዩ ሰርፕራይዝ ዝገብር ልደሊ ወይ ከዓ በዓል ዕለታ ኢኻ ሰርፕራይዝ ትገብር ትደሊ እሞ ብደስታኽን ብልመረጽክኖ ዓይነት ክዳን ሰርፕራይዝ ትገብሮ ነገር ተሃልዩ ኢለ ደውላልና ቆጾሮ ሓዛ ብቻ ከይተቐደምካ ምድዋል እዩ እምበይ ደውላ احنا لفتات اللي ابوتا لفتات اللي ساعات كنبصح لكم هنا እና ልመረጽ ሆኖ ብቻ ዝ ፎቶ ዚ ለሉ ይኾነ ያው ቀርባ ይደሉ ፎቶ የተጠቀመ አነ ልመረጽ ሆኖ አይነት ፎቶ ሊእኽከን ዳ አዚዝ ካም صح ይካልዩ ለቦታትና ለሕዋትና ሱፍ አይነታት ጨርቅ እዮም ዚኦም ሱፍ ላ አዚዝኽን ተስርሓ ትኸላ ይኽን እና ኩራት ቤተሰብ ያደ ሚዲያ ያው ተሰምዖ ለለኽን ለአኽን ላይ ጠመከን ትኾይን ተለለ ሼር ላገርኽን ያው حዝ ድማ ወሳነ ነገር ታዩ ረኮቦት ኢፖክሲ ሎሚ ብጣዕሚ ፋሽን ለኾነ ይልመጽሉ በቃ ብልተፈላለየ ዓይነት ዲዛይን ብልተፈላለየ ዓይነት እንትን ከዚ አነ አውስ ተጠቅመሎም ለለኹ ረዮም ገና ላይ ተሰርሑ ግን ብዲዛይን ልወጹ ላፖስት ስለወጹ እዮምና እዚኦም መሪጽካስ በዓይነት ኢፖክሲ ክስርሑ ይኽእሉ ማለት እዩ እና ካውዝ ለለ መርጽ ሆኖ ዓይነት ኢፖክሲ ብምልኣኽ ከምዞኛ ፎቶ እየልደል ብማል በኸምዚ ዓይነት ተሰርሐ በ4 አንጎሎ ድዩ ብኽብ ድዩ ተደራብ ላዕሊ ታሕቲ ድዩ ላዕሊ ብቻ ድዩ ብልመረጽ ሆኖ እስኽን እዩቱ ሰርፕራይዝ ሃምዝ ማለት ተደራብ ላዕሊ ታሕቲ እዩ ማለት እዩ እና እዚ ያለ በ4 አንጎሎ ልመረጽ ሆኖ አዛታ አውዚካ ንወለድኽን ንባዕልኽን መቸስ ንብረት ኣበይ ይበጽሕሎ ትሪኦ ኣለኽን ይኽን ማርያምን ሓምጓልኹን ካትሓሱት ኣለኻ ብጣዕሚ ከቢዱ ኢለሎ ኣነ እውነት ሓቅን ምንጋር ብጣዕሚ በቃ ንብረታት ሰማይ ጠቀስ እዮም ኮይኖም ንኡ በቃ ምንም የተኻሉይና ተኽኢልኽን ዓበይቲ ሕዋት ዓበይቲ ማለተይ ሪኦም በሕላፍነት ገዚኦም ልክን ክመጹ ይኽእሉ ወይ ከዓ ወለድኽን ድሕሪ ወጣታት ኮይኖም ገዚእኽን ተተቕምጣ ከም ሓፍቲ እዚ ኣይመኽረክን ማርያምን እዚ ኣይመኽረክን በተለይና ዓልኽን ገዛ ለለክን ሰባት ትኾይንክን ገዚእኽን ተተቕምጣ ብጣዕሚ ይልኸብርሎ ብልኸበረ እንትኑ ለለ ኳሊቲኡ ላ ወረደ ይልኸድ ትምንረት ጠንከራ ሊኾነ ልመጽስ ኦሬዲ እንትን ላለ ልመጽስ ስለዚ ገዚእኽን ተተቕምጣ ሃሊትየ ከም ሓፍቲ እና ሰርፕራይዝ ልግበር ተሃሊክን ኣብ ለሐፀረ ጊዜ በዛ ላዕለወይቲ ለላ ናተይ ስልኪ በዛ ታሕተወይቲ ለላ ናይ ኣርቺ ስልኪያ ላብ ክልቲኤን ስልክ ላደወልኽን ብኢሞ ብመሴንጀር ብቴሌግራም ይሰርሕ ኩሉ ስልክ ቁጽሪ ወይ ከዓ በዚ ፌስቡክ ቻናል አቡሽ ተስፋይ ወይ ከዓ አርቹ ተኮርልል ቡሽጥ መስመር ብምጽሓፍ ትደሊኦ ሰርፕራይዝ ንዕለት ክንደይ ምዃኑ ደዊልኽን ምርጋጽ ይከኣልዩ እና ኣውልሐለኹ ዕለትኽን ድዚ ኢልኽን ነጊርኽን ቡጌርኽን ተለይ ተጠፍኣ ጽቡቕ እዩ ምኽንያቱ እስኽን ለይ ክትዕመክን ይኽእል ወይ ከዓ ካልእ ሰብ ክትሰዳሉ ትኽእል ኣይኽን ግን ንሕና ምንታን ስራሕና ክንሕዘሉ ቀይረ ይደለኹ ወይ ከዓ ኣይጣዕመንን ሞ ከምዚ ኣጊረ ኣለኹ ዝብል ሓበሬታ ተትዋና ይብል ኣነ ብወገነይ ማለት እዩ እና ዘረባ ኣብዚ ሕልኽን ሎማዓንቲ ንመርዓት ብፍሉይ በቃ ንመርዓት ሰርፕራይዝ ክትገብራ ትደልያ ደውላልና ፋስጋ ይቐርብ ስለለሎና ንሰብ ሰርፕራይዝ ብምግባር ብቻ ይኾነ ይስኽልና ተሞርዓያ ኣተን ሰርፕራይዝ ትገብራ ኣሕዋተይና ዓድኽን መፅኹም ተሞርዓያ ክብል ይደለ ከም ሓፍቲ እዚኣ ምኽርያ
ናምሳይ ሓቢርና ንስእል ነርኽን ብጣዕሚ እየ ለመስግን ዝፎቶታት ተጠቒመሉ እኒአኹ ለኣብነት እዩ ኢለየ ካብ ዝወፃለለ ኣይ እዚዮ ዝኒኣ ዓይነት ኣቕሓ ከተብፅሕለይ ደልየ ብማል ኣብ መርዓኣ ለይሓልፍ መዓልቲ ስለዝኾነ ደስ በሃሊ መዓልቲ ስለዝኾነ ሙሉእ ደስታ ክኾነላ ልገርም ስጦታ ንመርዓት ሃብኣ ይብል ከም ሓፍቲ ማለት እዩና ሰሰናዩ ፀፅቡቑ ለኣኻትኩም ለኣኻትክን ይኹን ኣብ ለለኹንኦ ፈጣሪ ሓሊኽን ብሩኽ ዓመት በዓል ይግበረልና ፈጣሪ ሰላም ለዓድና ይግበረልና ልዕሊ ኩሉ ሰላም እሞ ሰላም የውርደልና ስሒቕና ንኣትየሉ ሰሪሕና ንኣትየሉ ዓዲ ንኽንፈጥር ልዕሊ ኩሉ ሰላም ይደልየና እሞ ሰላም ይሃበና ፈጣሪ ክል ይደሊ ሰሰናይ ፀፅቡቑ ለኣኻትኩም ይኹን በዚ ስልክ ቁፅሪ እዚ ደውሉናታ